ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ዛዕባታት ኤርትራ ሒዝናልኩም ቀሪብና ኣለና። ኣብ ዝሓለፈ ዝቐረበ መደብ ብዛዕባ እስላማዊ ንስድራ ቤት እስልምና ብኸመይ ከም ዝሪኦ፣ ንሓንቲ እስላማዊ ስድራ ቤት እስልምና ብኸመይ ከም ዝሪኦ ንዝብል ብሓፈሻዊ ሓሳብ ዝገልጽ እኳ እንተነበረ፣ ኣብ ሎም መደብ ግን ምስቶም ክቡራት ኣጋይሽና ብዛዕባ ቤተሰባዊ ጸገማት ኣጀማምርኦምን ዘስዕብዎ ኣሉታዊ ነገራት ኣብቲ ስድራ ቤት እንታይ ዝብል ሒዝናልኩም ቀሪብና ኣለና። ንስድራ ቤት ዘጋጥምዋ ጸገማትን መፍትሒታቱን ዝብል ብዕሙቕ ብዝበለ ክንሪኦ ኢና። ክቡራት ኣጋይሽ ምሳና ኣለዉ። ሸኽ ብርሃን ስዒድ ምሳይ ኣሎ ኣብ ስቱድዮ። ሰላም ዓለይኩም ሸኽ ብርሃን። عليكم السلام ورحمة الله وبركاته. ኸይር ዘለዎ በርናምጅ ረቢ ግበረልና። ኣሚን። እንሻኣላህ እንድሕር ክኢልና ድማ ሸኽ ኣሕመድ ስዒድን ከምኡ ኡስታዛ ኸዲጃ ብቪድዮ ኮል ክንረኽቦም ኢና። ሸኽ ብርሃን፣ ዝሓለፈ ግዜ ከምታ ተዛረብናዮ ጸገማት ናይ ስድራ ቤት፣ ሓፈሻዊ ብዝኾነ ስድራ ቤት እስልምና ብኸመይ ይሪኣ ሓንቲ ስድራ ቤት ዝብል ሒዝና ነርና። ሎሚ ምናልባት ጥልቕ ኢልና ኣብቲ ውሽጢ ኣቲና እዛ ስድራ ቤት እዚኣ ካብቲ ዘጋጥማ ሽግራት፣ ምብትታን ይገጥማ እዩ፣ ብዙሕ ነገራት ገጥማ እዩ። ግን እንታይ እንታይ ሽግራት ምስ ገጠማኣ ኣብ ጸገማት ትወድቕ እዛ ስድራ ቤት ንዝብል፣ ምናልባት ኣላህ ስብሓነ ወተዓላ ኣብ ሱረተል ሩም ካብኣ እንድሕር ጀሚርና፣ ምዕራፍ 30 21፣ ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة إن في ذلك لآيات لقوم يتفكرون ይብል። እዚ ኣያት እዚኣ ኣብ ስድራ ቤት፣ እስላማዊት ስድራ ቤት እንታይ እያ ተንጸባርቕ? ምናልባት ብኣ እንተጀመርና መእተዊ ኮነና። طيب، بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. أما بعد. እዛ ኣያ እዚኣ ዝቐራእካያ፣ ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة إن في ذلك لآيات لقوم يتفكرون. ቅድሚኣ ድማ ኣላ ኣያ፣ ومن آياته أن خلقكم من تراب ثم إذا أنتم بشر تنتشرون. ቅድሚኣ ድማ ኣላ ኣያ፣ رب العالمين سبحانه وتعالى ኣብ ካልእ ሱራ ይብል፣ يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها، وخلق منها زوجها. እምበኣር ኣብዚ ኣያት እዚ ረቢ ስብሓነ ወተዓላ እቲ ኺልቃ ናይ ኣደም ዓለይሂ ሰላም ካብ ሓመድ ኸሊቕዎ፣ ወንኡሙና ሓዋ ድማ ካብ መሰንገሊ፣ ኣብ ነብሱ ዘሎ ላዕላይ መሰንገሊ፣ ጸጋማይ መሰንገሊ፣ ካብኡ ረቢ ስብሓነ ወተዓላ ንኡሙና ሓዋ ኸሊቕዋ። وخلق منها زوجها። ሕጂ ረቢ ስብሓነ ወተዓላ እዚ ኺልቃ እዚ ካብቲ ነብሲ ናይ ኣደም ዓለይሂ ሰላም ዝገበሮ ምእንትን ኣብ መንጎኦም ፍቕሪን ስኒትን ንኽምስረት፣ ወምእንትን እቲ ኣነባብራ ናቶም ብሰላምን ኣማን ስድራ ቤት ስለ ዝተኽሉ። ሕጂ እምበኣር እዚታት ረቢ ስብሓነ ወተዓላ ንኣደም ወሓዋ ምስ ኸለቀ፣ ምስ ኣመርዓዎም ክቡር ጎይታ፣ فإذا أنتم بشر تنتشرون ኮንኩም፣ በዚሕና ማለት እዩ። በቲ ረቢ ስብሓነ ወተዓላ ዝደለዮ ኣገባብ። እምበኣር ሕጂ እዚ ስድራ ቤት እዚ ንኽናበር ንምንታይ ኣያ ምን ኣያትላ ኮይኑ? ሓደ፣ እንታይ ከም ትብልዎ፣ ኣበስራት ዲኹም ትብልዎ ኣያ? ቁፅሪ ያኒ። ተኣምራት። ተኣምራት። ኣይዋ፣ ምሽ? المعجزة يعني، آية። ሙዕጂዛ። ኣይዋ፣ ኣያ ተኣምራት ማለት እዩ። ተኣምራት ረቢ ስብሓነ ወተዓላ ገይርዎ። ለኣኑ ምስ ሓደ ሰብሲ 70 ዓመት ክትናበርሲ ሰዓብ እዩ። እዎ። 70 ዓመት ትናበር ምስ ሓንቲ ሰበይቲ ሒዝካያ 70 ዓመት ንሳን ጠባያን ንሳን ተኣሽሞ ንስኻ ድማ ንስኻን ጠባይካን ሕማቕ ትኸውን፣ ጽቡቕ ትኸውን፣ ውዑይ ትኸውን፣ ቀጢን ትኸውን፣ እንጀራ ትኸውን። ኣልምሂም ምዚታት ኩሉ ብተፈላለየ ክናበሩ ክኢሎም። እዚ መን ኣናቢርዎም ንሕና ኢልና ረቢ እዩ ስብሓነ ወተዓላ። እንታይ ገይሩሎም? መወደተን ወራሕማ። እቲ መወዳ መሓባ እዩ። እዎ። መሓባ ተደይ ሃልይኸ ራሕማ ኣሎ። እዎ። ክልቲአን እንተኮይነን ድማ ድንቂ ሙሉእ ብሙሉእ ይኸውን። እዎ። ብተወሳኺ ድማ እዚ ስድራ ቤት እዚ ንክምስረት ከዓ ረብል ዓለሚን ስብሓነ ወተዓላ ድማ ያኒ፣ ሕቁቅ ዘውጅያ ቀዋኒን ኣውሪዱ። እዎ። ቀዋኒን ኣውሪዱ። እዎ። እዚ ሕግታት ኣውሪዱ ክቡር እዎ። ጎይታ። ጓል ኣንስተይቲ፣ ሕግታት ኣለዋ፣ ትጃህ ሰብኣያ ከተኽብሮ ዝግባኣ፣ ወተባዕታይ እውን ኣለዎ ሕቁቅ ትጃህ ሰበይቱ ክኽብር ዝግባእ። እዎ። ብከምዚ ተኸባቢሮም ዝኸዱ እቲ ስድራ ቤት ክናበር ይኽእል። እምበኣር እዚ ሓደ ካብቲ ኒዕማ ናይ ረቢ ስብሓነ ወተዓላ እዩ። ወሊዛሊክ ረብል ዓለሚን ኢሉ ኒዕማ ከም ምዃኑ ከረዳእና ክቡር ጎይታ እንታይ ኢልና ፊ ሱረት ነሕል እዎ። ኢልና፣ "ወላሁ ኸለቀ ለኩም ምን አንፉሲኩም አዝዋጀን ወጀዐለ ለኩም ምን አዝዋጅኩም በኒነ ወሐፈደ ወረዘቀኩም ምን ጠይባት አፈ ብልባጢል ትእሚኑነ ብኒዕመት ላሂ ተክፍሩን ኣው አፈ ብልባጢል ዩእሚኑን ወብኒዕመት ላሂ ሁም የክፍሩን።" እምበኣር ሕጂ እዚ ኒዕማ ከም ምዃኑ ናይ ረብል ዓለሚን የረጋግጸልና። እዎ። ለኣኑ፣ ኣንስትና ሕጂ ኣህባይ ተትኾናስ እንታይ ምገበርና? ወይ ድማ ንሳተን፣ ኣክማር መስላ ሻሽ ንሕናሲ፣ ጉሩድ ተንኸውን ሲ እንታይ ምኾና ነይረን ንሳተን? ያኒ ርአ፣ ላኪን ረብል ዓለሚን ካብ ነብስና፣ ካብቲ እዎ። ጅንስ ናህና፣ እዎ። ካብቲ ታሽሙና፣ እዎ። ፈርቅ ኣብ መንጎና ዘሎ እዎ። ውሑድ እዩ። ተማ ፈርቅ ኣሎ፣ ወለይሰ ዘከሩ ከልኡንሳ፣ እዎ። ወላኪን ኣብቲ፣ ሸክል ዓም፣ ሸክል እዎ። ዓም እንታይ ትብሎ ብትግርኛ? እዎ፣ ሓፈሻዊ ዝኾነ፣ እዎ። ሓፈሻዊ መልክዕ ቅርጺ፣ ላኪን መልክዕ ሓደ እዎ። ኢና። እዎ። ክልተ ዓይኒ ኣለና፣ ክልተ ዓይኒ ኣለወን። ክልተ እዎ። እዝኒ ኣለና፣ ክልተ እዝኒ ኣለወን። ይዛረባ፣ ንዛረብ። ክልተ ኢድ ኣለዋ፣ ክልተ ኢድ። እዚታት ኸልቃ፣ ኽልቃ እዚ፣ እነማ ሪጃሉ፣ እነማ ኒሳኡ ሸቃኢቁ ሪጃል ክብልና ከለዉ፣ ሓደ ካብቲ ኒዕማ ናይ ረቢ ስብሓነ ወተዓላ ኮይኑ፣ እዎ። ኣብዚታት ብዙሕ ኣይነንውሕ። እዎ። ኒዕማ ከም ምዃኑ ኩሉ ሰብ ይፈልጦ እዩ። እዎ፣ ጠይብ። ኩሉ ሰብ ይፈልጦ እዩ። ጠይብ፣ ሸኽ ብርሃን፣ እንሻኣላህ፣ እታ፣ ሱራ ወይ ከዓ ብፍላይ ድማ ነዚ እንታይ የንፀባርቕ ኣብቲ ስድራ ቤት ዝብል ሕጂ እንድሕር ኣቲና፣ ከምቲ ዝገለጽካዮ ማለት እዩ። ምናልባት ምሳና እንሻኣላህ ክሳተፉ፣ ኡስታዛ ኸዲጃ ምሳና ኣላ። ኣሰላሙ ዓለይኩም ወረሕመቱላሂ ወበረካቱ ኡስታዛ። وعليكم السلام ورحمة الله وبركاته. حياكم الله جميعا. أهلا، أهلا، إن شاء الله، أستاذة خديجة، نويت الله يحييك أستاذة خديجة، كيف حالك؟ طيبة، إن شاء الله بخير. الله يسلمكم ويبارك فيكم. حياك الله شيخ برهان ومضيفك أدمسون. الله يسلمك، حياك الله، إن شاء الله. እንኳዕ ደሓን መጻኺ እንዳበልና፣ ምናልባት፣ ኣብዚ ጉዳይ ናይ ስድራ ቤት ዝሓለፈ፣ እውን ስድራ ቤት፣ እስላማዊ ስድራ ቤት፣ ኣላህ ስብሓነ ወተዓላ ወይ ከዓ እስልምና ከመይ ይሪኦ ነቲ እስላማዊ ስድራ ቤት ዝብል ርኢና ነርና። ሎሚ እውን ከምኡ እቲ ውሽጣዊ ጸገማት ኣሎ። ብሓፈሻዊ እንድሕር ኣቲና ንውሽጢ እንድሕር ኣቲና፣ ካብቲ ጸገማት ናይ ሓንቲ ስድራ ቤት ዘጋጥማ ነገራት ሲ፣ እንታይ እንታይ እዩ ክንብሎ ንኽእል? ሓንቲ ማለት ንምብትታን ዝቐረበት ወይ ከዓ ንምብትታን፣ ተጋለጸት ዝኾነ ስድራ ቤት ኣብቲ ውሽጣ እንታይ እንታይ ጸገማት ምስ ዝገጥማ እዩ? طيب، بسم الله والحمد لله والصلاة والسلام على رسول الله. መጀመርታ፣ ማድሪ ብትግርኛ እንታይ ይብልዎ? ብዓረቢ ንሕና እንታይ ንብሎ? اللي هو، التواصل الفعال، يعني ከመይ ጌርካ ትረዳዳእ፣ ከመይ ጌርካ ትዛረብ። እዚ ኣሎ ዝዓበየ፣ يعني ሽግር ዝርከብ ኣብ መንጎ ስድራ ቤት፣ اللي هو እዎ። ተዋሱል ሰብኣይ ምስ ሰበይትን ከመይ ገይሮም ይራኸቡ፣ ከመይ ገይሮም እቲ ሓሳቦም ሓደ ክኸውን። ንምንታይ እዚ ሽግር ይርከብ ኣሎ? እቲ ሰብኣይ፣ ንሕና ደይ ንርድኦ፣ يعني بصفة عامة ኣንስትና ሰብኡትን ሓደ ኣይኮነን ኣብቲ፣ ጠሪቃ ወእስሉብ፣ ተፋሁም። يعني እቲ ዘረባ ሰብኣይ ድብሎ ከምቲ ድብሎ ኣይኮነን ትርድኦ ሰበይቲ። እቲ ሓንጎላ ኣው ጠሪቀ ተፍሲር እቲ ዘረባ እቲ ሙክተሊፍ እዩ። ከም ካሊእ እያ ትሰምዖ። ሕጂ ከምቲ እሳ ትርድኦ ትምልስ ኣላ። ሕጂ ሰብኣይ ክሰምዓ ክትምልሰሉ ከላ ከም ካልእ ኮይኑ ይርድኦ። ሕጂ ይጋራጨው። ተፋሁም የለን። እዚ እዎ። طبعا፣ ዝዓበየ ሽግር ዘሎ እዩ። ንምንታይ ሱእ ፋህም ይመጽእ ኣሎ፣ ሱእ ظن ይመጽእ ኣሎ። ጠሪቃ ተፍሲር እቲ ኣገባብራ፣ እቲ ግብሪ፣ እቲ ዘረባ፣ እቲ ተዓሙላት ኩሉ ጌጋ ተፍሲር ይርከብ ኣሎ። ንምንታይ? ብጌጋ ይኣትው ኣሎ ኮይኑ ብሓንጎሎም ጠሪቀት ተፍሲር ማለት ንብሎ ንሕና። ሕጂ እዚ ላዝም ክርድኦ ኣሎ ሰብኣይ ወላ ሰበይቲ፣ እኑ ሰብኣይ ከም ሰብኣይ እቲ ዘረባ ክትብልዮ ከለኺ፣ ኣብቲ ተፋዑል፣ ኣብቲ ተሰሩፋት፣ እቲ ግብሪ ክትገብርዮ ከለኺ፣ ከምቲ ንስኺ ትርድዮ ከምኡ ይኮነን ዝርድኦ። እዚ ክትርድኦ ኣለዋ ጓል ኣንስተይቲ። ሰብኣይ ከዓ ብነፍሲ ጠሪቃ ክርዳእ ኣለዎ። እኑ እቲ ዘረባ ክብሎ ከሎ፣ እቲ ኣተሓሳስብኡ ክገልፅ ከሎ፣ እቲ ተሰሩፋት ናቱ ከምቲ ንሱ ዝርድኦ ከምኡ ይኮነን ትርድኦ። ተፍሲር ሙክተሊፍ ኣለዎ። وسبحان الله في الإسلام እዚ ነገር እዚ النبي صلى الله عليه وسلم وضحه يعني. عليه الصلاة والسلام. لذلك እንታይ ይብል ነይሩ دائما، يعني ما أكرم النساء إلا كريم، رفقا بالقوارير، الصبر هو نفس النبي صلى الله عليه وسلم صبره على أهل بيته. እዚ ሚሳል ነይሩ፣ ተፍሲር ነቲ ግብሪ ናታ ተፍሲር ሙኻልፍ ነይሩ። فمن أهم مثلا قصص ናይ تفسيرات مختلفة እንታይ ነይሩ؟ في قصة النبي صلى الله عليه وسلم مرة ምስ ሰይዳ ዓኢሻ رضي الله تعالى عنها ደቂሱ ከሎ፣ ስሕብ ስሕብ ኣብ ነፍሱ ቀስ ኢሉ ወፂኡ ካብቲ መደቀሲ ከይዱ። ሕጂ እሳ ምስ ረኣየት ናበይ ኣነ ከይዳ ኣሎ ኢላ፣ ኣኪድ ናብ ሓንቲ ካብ ኣንስቱ ከይዳ ኣሎ ኢላ ደድሕሪኡ ከይዳ። ምስ ረኣየት ኣበይ በፂሑ? ኣብ ቁቡር ኣልበቂዕ ምስ በፅሐ ኮፍ ኢሉ ዱዓ ገይሩ ክምለስ ከሎ ቀዲማቱ ተመሊሳ። ሕጂ ምስ ተመለሰት ደቂሳ ሸፊና ከምዚ ከም ደቀሰት ትገብር ነፍሳ ምስ ደለየት፣ ነቢ ስ ሰለም ርእይዋ ኢልዋ፣ هل تخبرينني أم يخبرني الوحي؟ ያኒ እንታይ ተረኺቡ ያኒ ከምዚ ክትገብሪ ማለት እዩ። فالنبي صلى الله عليه وسلم ሰዓታ ሳይላቶ ኣነ ከምዚ ምስ ገበርካ ናብ ሓንቲ ካብ ኣንስኻ ትኸይድ ዘለኻ መሲልኒ غيرة። فالنبي صلى الله عليه وسلم ስሒቑ ኣይበላ ንስኺ ሓንጎልኪ ውስኺ ውስኺ ኣይበላ። قال هذا جبريل جاءني ونحن يعني في لحاف واحد معنا الحديث، فيعني استحى أن يدخل فأمرني إني أخرج لأهل البقيع فأدعو لهم. أكثر من كده ኣይበለን። ተፍሲር ነቲ ተሰሩፍ ናቱ ሂቡ፣ ላኪን ነቲ ተሰሩፍ ናታ እቲ ኣገባብራ ናታ መሰለን ኣይበለን። እስኺ ሓንጎልኪ፣ እስኺ ኣንስቲ ከመይ ትሓስባ፣ ከመይ ኣይበለን። وهذا دلالة إنه طريقة التعامل التواصل እዚ مهم جدا። ሰብኣይን ሰበይትን ከመይ ገይሮም ሎም መዓልቲ ክረዳድኡ እዚ ዓብይ ነገር እዩ። እዚ ሽግር ዝገብር ዘሎ እዚ ከዓኒ ስብሓንላህ ነቲ ፍትሕ ያኒ ብብዝሒ ኮይኑ ሱእ ተፋሁም ጥራሕ። طيب ኡስታዛ ኸዲጃ፣ ምናልባት ኣብኣ ምልእ ክተበልለይ። እቲ ሕጂ ማለት ብሓፈሽኡ ኣብዚ ሕጂ ተዛረብክዮ ኣሰብኡት ይኹን ወላ ኣንስቲ ነቲ ሰብኣይን ሰበይትን ማለት ከም ሰብኣይን ሰበይትን እቲ ዓብይ ዘይምስምማዕ ዝርከብ ዘሎ ስኒ ሓደ ነቲ ሓደ ከንብቦ ጥራሕ ዘይኮነ ስኒ፣ ድሕሪ እቲ ንባብ እውን ዘሎ ኣተሓሳስባ ክፈልጦ ኣለዎ ወይ ከዓ እንታይ እዩ ድሌቱ እንታይ እያ ትብል ዘላ ኢሉ፣ ባዕሉ ከም ዝበልክዮ ክፍስሮ ግባእ እምበረ ማለት እዩ። ምናልባት ቀጥታዊ ትርጉም ስለ ዝህብ እዩ እቲ ፀገም ዘሎ ማለት እዩ። ከምቲ ዝበልክዮ ንምንታይ ከም ዝብሉ፣ ንምንታይ ከምዚ ትብል ንስኻ? ኖ፣ ብድሕሪኡ ኣሎ ገለ ወይ ንስኻ ሰብሪ ጌርካ ክትረኽቦ፣ ክትርድኦ ዝግባኣካ ነገር ኣሎ። ስለዚ ክናበቡ ድዮም ዘይክእሉ ዘለዉ ክልቲኦም ወይሲ ድሕሪ እቲ ንባብ ዘሎ ነገራት እዩ ዘይርድኦም ዘሎ? ኣወል ሸይ ክናበቡ ይኽእሉ የለውን። ድሕሪኡ እንድሕር ዋላ እንድሕር ክኢሎም ከማን ድሕሪኡ ዝመፅእ ዘሎ ما ينتج عنه እዚ ተፍሲር የብሉን። لأنه الأصل يعني ከምቲ ኣነ ዝርድኣኒ እንታይ ይመስል ኣሳሰን እቲ ሱእ ተፋሁም ክርከብ ከሎ ወላ እንድሕር ተፋሁም ተረኺቡ لازم الواحد بالعقل يعني ብሓንጎሉ እንታይ ክብል ኣለዎ? እንታይ እዩ ደልዩ ዘሎ? ኣብ ነፍሱ ክመልሶ ኣሎ። ያኒ ኣነ ቦትኡ ተትኸውን ስኒ እንታይ እየ ደልዩ ዘለኹ? መልሲ ምእንታን ክረክብ። ያኒ لو أنني في مكانه مثلا እንታይ ምስ ገበርኩኒ? እዚ ዓድል ምእንታን ክረክብ ግብሪ ናቱ بالعدل ክሓስብ ምእንታን። طيب? ድምፂ ኣሎ ወላ ተቋሪፁ? እዋ፣ ላ፣ ፅቡቅ ኣሎ፣ ማሻኣላህ፣ ማሻኣላህ። ተማም። ሕጂ እዚ ተፍሲር ክርከብ ኣለዎ። لذلك ብመጀመርታ ከመይ ገይሮም ክናበቡ ኣለዎም? ድሕሪኡ ከዓኒ እቲ ሕስን ዘን ክህሉ ኣለዎ ነቲ ተፍሲር ነቲ ኣፍዓል እቲ። ንምንታይ እቲ ሃደፍ ናቶም እንድሕር ሎም መዓልቲ البيت المسلم المحافظة على البيت المسلم እንተኮይኑ دائما ሕስን ዘን ክህሉ ኣለዎ። ተፍሲራት دائما ኣብቲ ሕስን ዘን ኽድማ ክትገብር ኣለዋ። ላኪን ላ ከምዚ እንድዩ ሓሲቡ፣ ከምዚ እንድዩ መሲልዎ፣ ከምዚ እንድዩ እዚ ኸላስ ቦታ ናይ ሸይጣን ተረኺብሉ ኣብቲ ኣተሓሳስብኦም ወላ እቲ ተፍሲራት ነቲ ትዘረቦም ወላ እቲ ግብሮም ማለት እዩ። ስለዚ እንዳተኣከበ እንዳተኣከበ ከይዱ ሓደ መዓልቲ ይንግፍል ማለት እዩ መስለኒ። ሃሎ ኡስታዛ፣ ምሳይ ኣለኺ? ኦኬ፣ ሃሎ? ተቋሪጹ ኣሎ መስለኒ። ሃሎ። ተናሃላ፣ እስከ ኦኬ። ተቋሪጹ፣ እስከ፣ ኣይዋ፣ ኣዎ። ኣይዋ፣ ተመሊሰ ሕጂ። ማሻኣላህ። ማለሽ። ስለዚ እዚ ነገር እዚ እንዳተኣከበ እንዳተኣከበ፣ ንሳ ብኻልእ ትሓስቦ፣ ንሱ ብኻልእ ይሓስብ። ተኣኪቡ፣ ተኣኪቡ ኣብ መንጎኦም ሓደ ዓብዪ ዝኾነ ማዕረካ ወይ ከዓ ما هو ይኸውን ما هو ማለት እዩ። እቲ ኣሳስ እንታይ ይመስለካ? እቲ ኣሳሰን እንድሕር ሎመዓልቲ بحسن ظن ከይድና ኣብቲ علاقة الرجل والمرأة ሰብኣይን ሰበይትን بحسن الظن بما يرضي الله سبحانه وتعالى ولا እቲ ሓደ ካብኣቶም مثلا أي واحد فيهم مثلا ድሕር سيء الظن سيء التصرفات ኮይኑ لكن ኣነ ናይ ነፍሰይ እንድሕር أراقب الله سبحانه وتعالى بحسن ظن تفسير ክገብር ከለኹ በቲ هدي الإسلام ነዚ ገዛ እዚ ከይፈርስ ሸይጣን ከይኣትዎ ብኸምታ ጥራሕ እንድሕር ሓስብ ኮይነ معناها الله سبحانه وتعالى ክሕወሶ እዩ እዚ ግብሪ እዚ። رب العالمين ክሕወሶ ከሎ دائما ፍትሒ ርከብ ኣብቲ أمور تعقيدات ክርከብ ከሎ ሓል ርከብ። رب العالمين ነቲ ጥዑይ دائما تأييد ونصر ክህቦ እዩ። እዚታት ኣሎ። لكن እንድሕር كل شيء بإعمال العقل ኮይኑ በቲ ሓንጎለይ በቲ ዕልምናተይ በቲ ክእለተይ በቲ ኣነ تجارب ዝሓለፍ ኩሉ مثلا ولا በቲ مجتمع ናትና ولا በቲ ፍርሓት እንድሕር ኣትዮ እዚ ሓዳር እዚ ولا እቲ ነፍሲ ሓዳር ተዓሙላት ናተይ ብፍርሓት ጥራሕ እንድሕር ከይኮይነ خلاص سوء ظن ኣቱ ኣሎ። فبالتالي فرصة የለን ሎም መዓልቲ ترجمة ክገብር ነቲ تصرفات الطرف الثاني مثلا ሕማቅ እንድሕር ገይሩ مثلا بحسن ظن ኣይርእየኒ ከምዚ መሲልዎ እንድዩ ከምዚ ገይርኒ ዘሎ ከምዚ ክትገብር ከላ ከምዚ ማለት እንድዩ دائما ሸይጣን ኣትዎ እቲ ነገር እዚ። فدائما حسن ظن ክህልዎ ኣለዎ في علاقة الرجل والمرأة لأنه أساس العلاقة أمان እዩ። أمان النفسي يعني ክርከብ ኣለዎ መንጎ ሓዳር። ሽክረን ኡስታዛ ኸዲጃ ክምለሰኪ እንሻኣላህ ሊኣኑ ብዙሕ ስለ ዝኾነ ኣብ መንጎ ስድራ ቤት ዝኣቱ ነገራት ናይ ደገ እውን ኣሎ ናይ ውሽጢ ምናልባት ፈላሊና ዶ ክንሪኦ ዝግባኣና ክኸውን ይኽእል እዩ። ግን ሕጂ ሸኽ ኣሕመድ ስዒድ ምሳና ኣሎ። ሰላሙ ዓለይኩም ወረሕመቱላሂ ወበረካቱ ሸኽ ኣሕመድ። وعليكم السلام ورحمة الله وبركاته. أهلا وسهلا، كيف الحال؟ ከመይ ትኸውን? እንኳዕ ደሓን መጻኻ። ما شاء الله، ما شاء الله، ኣሕመድ ሓወይ منور. الله يخليك. ከመይ ኣለኹም? ደሓን ኣለኹም? الحمد لله. الله يسلمك. الله يسلمك. وأستاذ آدم، بارك الله فيكم. الله يسلمك ኣሕመድ ሓወይ። حياك الله. السلام. ኣያይ ማዕረይ ኣሕመድ ሓወይ፣ ኣያይ ማዕረይ። ክብረት ዝሓወይ ትሕሾ፣ ክብረት ይሃብካ ዝሓወይ፣ ክብረት ይሃብካ። ጥዕና ይሃብካ፣ ክብረት ይሃብካ ዝሓወይ፣ بارك الله فيك. آمين، الله يسلمك، آمين. بارك الله فيك. أهلا وسهلا. እንኳዕ ደሓን መጻኻ ሸኽ ኣሕመድ ስዒድ። ምናልባት ኣብቲ ንዛረቦ ዘለና ጉዳይ ዓንተ ወይ ሓንቲ ኣያት እውን ተጠቒሳ ነይራ። ሊተስኩኑ ኢለይሃ ትብል። መቸም ወዲ ሰብ እቲ ሓዳር ክምስርት ከሎ ጥጡሕ ዝኾነ ወይ ከዓ ሓደ ዓብዪ ርግኣት ክረኽበሉ ዝኽእል ቤተሰብ እዩ ክምስርት ዝደሊ ከም ድሌት ማለት እዩ። ሓደ ካብቲ ሕጂ ንሕና ንሪኦ ዘለና እቲ ጸገማት ነዚኣ ክበታትን ዝኽእል ነዚ ዓይነት ኣብ ሕማቕ ነገር ከብጽሕ ዝኽእል ነገራት ጸገማት ካበይ እዩ ዝብገስ ዘሎ ወይ እንታይ እቲ ኣስባብ ኢልና ዲና? ካብኡ እውን ሕጂ ኡስታዛ ኸዲጃ ክትገልጸልና ጸኒሓ እቲ ዘይምርድዳእን ኣብ መንጎኦም ዘሎ። ብተወሳኺ ምናልባት ኣብ ቤተሰብ እንድሕር ርኢኻ ሓደ ሓደ ጸገማት እውን ካብ ካልእ ደገ መጻካ እዩ። ካብ መሓዙት ድዩ ካብ ቤተሰብ ድዩ ብደገ ዝመጻካ ዝኾነ ነገር ማለት እዩ። ሃል እዚታት እውን ካብቲ ጸገማት ክኸውን ዶ ይኽእል? ወይ ከዓኒ እንታይ ዓይነት ጸገማት ከ ካልእ ኣለና ንሓንቲ ስድራ ቤት ኣብዚ ከብጽሓ ዝኽእል፣ ኣብዚ ጸገም እዚ ከውድቓ ዝኽእል? الحمد لله رب العالمين. اللهم صل على عبدك ورسولك محمد. እንድሕር ሰላም ናይ ስድራ ቤት ብሰላም ክነብር እንድሕር ደኣ ክንርኢ ኮይና ካብ መጀመርያ ረሱል ዝበልዎ ሰለላሁ ዐለይሂ ወሰለም ካብ መጀመርያ ይጅመር ማለት እዩ። ብምምራፅ ሰበይቲ ማለት ሰበይቲ ንኣርባዕተ ኒካሕ ትደሊ ማለት እዩ። ንገንዘባን ንማልኣን ንመልክዓን ንዲንሃን ኢሎም ረሱል ሰለላሁ ዐለይሂ ወሰለም። ነታ ዲን ድማ ምረፃ ኢሎም ኣሎ ረሱል ሰለላሁ ዐለይሂ ወሰለም። ንምንታይ ኩሉ ከያዳይ ጠፋኣይ ስለ ዝኾነ እቲ ዲን እቲ ኣኽላቕ እዩ ዝነብር። እዚ ከዓ የረጋግፅ ማለት እዩ። እንድሕር ደኣ ነዚ ሒዝካ ናይ ግድን እዩ ብሰላም ክትነብር ኢኻ ማለት እዩ። እዚ ካብ መጀመርያ ጉዕዞ ናይ ስድራ ቤት ማለት እዩ። እንድሕር ኣብ ስድራ ቤት ኣብ መንጎ ፀገማት ድማ ካብ ውሽጢ ክርከብ ይኽእል እዩ፣ ካብ ወፃኢ ከዓ ክርከብ ይኽእል እዩ። እቲ ኣብ ውሽጢ ዝርከብ ነገር ከምዚ ንፈልጦ ንሕና ያኒ ዘይጋገ ሰብ የለን። ሰብኣይ ኮይኑ ወይ ሰበይቲ ኮይና ኩልና ንጋገ ኢና። ስለዚ ኩሉ ተቕሲር ክርከብ ከሎ ናይ ግድን ግርጭት ክርከብ እዩ፣ ናይ ግድን መሻክል ክርከብ እዩ። ላኪን እንድሕር ደኣ ኩሉ ዋሕድ ነናቱ ኣኽቢሩ፣ እታ ሰበይቲ ንሰብኣይ ኣኽቢራ ወይ ሰብኣይ ንሰበይቲ ኣኽቢሩ፣ እንድሕር ደኣ ተኸባቢሮም ከይዶም ናይ ግድን እዩ ናይ ሰላም ክረኽቡ ይኽእሉ እዮም ማለት እዩ። እንድሕር ደኣ ኩሉ ዋሕድ ድማ እንድሕር ደኣ ተገዳስነት ዘይገበረ ወይ ድማ ኣነስ ተጋግየ እየ ነዚኣ ተመርዕየያ እንድሕር ዝብል ኮይኑ፣ ወይ እሳ ድማ እንድሕር ደኣ እዚስ ተጋግየ እየ ዝብል እንድሕር ኮይኑ፣ ናይ ግድን መሻክል ክርከብ እዩ። ወዚ ኩሉ እዚ ኣተቕዋ ዲን ሸሪዓ ናይ እስላም እዩ። እንድሕር ናብ ሸሪዓ እስላም ተመርኪስና ብሰላም ክነብሩ ይኽእሉ እዮም። መሻክል ከም ዝበልካዮ ድማ ካብ ደገ ክመፀካ ይኽእል እዩ። ካብ ደገ እዚ ኩሉ ሕጂ ሶሻል ሚድያ ምስ ዘሎ እንድሕር ደኣ ሰብኣይ ዘይ ዓይኑ እንድሕር ዝርኢ ኮይኑ፣ ኣነስ ከምዚኣ ፅብቕቲ ሰበይቲ ኣይኮነን ወይ ድማ ከምዚኣ ዘይረኸብኩ ኢሉ፣ ኣብ ሽግር ክኣቱ ይኽእል እዩ። ከዛሊክ ንሳ እንድሕር ደኣ ዓይና እንድሕር ደኣ ናብ ካልእ ሰብኣይ ትርኢ ኮይና፣ እዚ እውን ድሕረንቲ ወይ ድማ ሸርክ ከምፅእ ይኽእል እዩ ኣብ ሓዳር። ብሓፈሻዊ ኣነ ሓወይ፣ ከም ሸሪዓ እስላምያ ዝመስል የለን። እንድሕር ደኣ እቲ ሰብኣይ ዝበሎ ንሰበይቱ ኣኽቢሩ፣ ሰበይቲ ከዓ ንሰብኣያ እንድሕር ኣኽቢራ፣ ሙሉእ ሰብ ከዓ የለን፣ ዘይጋገ ሰብ የለን። ሰዋእ ካን ኣብ ሰብኣይ ኮይኑ ወይ ኣብ ሰበይቲ ኮይና ጌጋታት ኣሎ ይርከብ እዩ። ላኪን የዕተምዱ ዓላ ላህ፣ እንድሕር ከምኡ ገይሮም እቲ መሻክል ናይ ግድን እዩ፣ ይውሕድ ማለት እዩ። እዚ ክንብል ከለና መሻክል የለን ማለት ኣይኮነን። ገዛ ናይ ረሱል ሰለላሁ ዐለይሂ ወሰለም መሻክል ነይሩ፣ ከምዚ እኽትና ኸዲጃ ዝበለቶ ባረከላሁ ፊሃ፣ ወሰሓባ ሪድዋኑላህ ዐለይሂም ኩሎም መሩ ብሃዛ ሸይ። ወሰበይቲ ላዝም ናይ ግድን እዩ ንሳ ብዝያዳ ክትሕመል ኣለካ። ሰብኣይ ናይ ግድን ሰብሪ ገይሩ ንሰበይቲ ክሕመል ኣለዎ። ንምንታይ እሞ፣ እሙር መራሕል ብዙሕ መንገድታት ብብዙሕ ሽግራት ስለ ትርከብ፣ ጥንሲ ኣሎ፣ ናይ የዴታ ትመጻ ከሎ እሳ ነርቭስ ትኸውን ማለት እዩ። ስለዚ ሰብኣይ ናይ ግድን ክኸውን ክሕመል ኣለዎ። እንድሕር ደኣ ተሓሚልዋ፣ ሰላም። ከዛሊከ፣ ብውላድ ዝመጽእ መሻክል እውን ኣሎ። ኣብ ደቅኻ እንድሕር ደኣ ዘይሰምዑኻ ኮይኖም፣ እታ ወላዲት ምስኦም ትኸውን፣ ሰብኣይ ይሓርቕ። ስለዚ፣ ኣብ መጨረሻ፣ ንረቢ ምፍራህ እዩ። ኩሉ ነንሕድሕዱ ክኸባበር ኣለዎ፣ ብሰላም ንኽነብር። ባረከላሁ ፊክ። ኣላህ ይሰልመክ፣ ባረከላሁ ፊክ። ሸኽ ብርሃን፣ ናባኻ እንድሕር መጽኤ፣ ኣብ ቂሰስ ኣልኣንቢያ ከምዚ፣ ከም ንርድኦ ናይ ሰይድና እብራሂም፣ ሰይድና እብራሂም፣ ናቱ ታሪኽ ኣለና። ምናልባት ፋስል ብነላ ኣሎ፣ ይብና ዶ፣ ኮንትሮል፣ ድሕሪ እዛ ፋስል ክንምለስ ኢና ማለት እዩ። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጸንሑ። إريتريا يا درة البحر ويا منارة الجنوب. ለቦታት ብጅግንነትን ብኣማና ብዲንን ኣቦታትና ንፉዓት እዮም ነይሮም። ብዙሕ ጽቡቕ ተግባራት ድማ ኣውሪሶምና። ሎሚ ድማ ታሪኾም ንሕና ንደቅና ነመሓላልፈሉ ግዜ እዩ። ክትነፍዑ፣ ክትመሃሩ፣ ሰብኡት ክትኮኑ፣ ጀጋኑ ክትኮኑ፣ ታሪኽኩም ፍለጡ። ኣብ ቴሌቪዝዮን ሰላም ክንራኸብ ኢና። ተኸታተሉና። للأطفال عالم خاص بهم. يعيشون فيه حياة جميلة مليئة بالأحلام وبالمغامرات والإبداعات. عالم يملأه الحب والوفاء. العطاء دون مقابل. خيال لا متناهي. ولكي نغوص معهم في هذا العالم نحتاج أن نقترب منهم ونتقرب إليهم ونعيش مغامراتهم. براعم. برنامج أسبوعي يهتم بعالمكم أنتم أيها الأطفال، براعم. نتعلم فيه معا ونعرض إبداعاتكم. ونتلقى اتصالاتكم ومشاركاتكم. معي أنا صديقتكم، صديقة الأطفال، نورة. وأنا صديقكم مانجوس. بانتظاركم يا حلوين. خلينا نعيش هالفرحة اليوم ونفرح انت وانا. ليه نخلي زعلنا يدوم وتملي نعيش على طول بهموم. الجنوب، إريتريا يا درة البحر ويا منارة الجنوب. ሰላም ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ ብርሃን፣ ኣንተ ወይ ተቋሪፃ ነይራ ብሰበብ ናይ ታሽ መቕሬታ። ብፍላይ፣ ኣብ ሰብኣይን ሰበይትን ክንርኢ ከለና ናይ ሰይድና እብራሂም ቁሩብ ኣልዒልና ነርና እሞ ንዓ ቁሩብ እንድሕር ገሊፅካያ ማለት እዩ። ናብ ሰይድና እስማዒል ወዱ ምስ መፀ፣ ኣብኡ ሰበይቱ ነይራ። ነታ ሰበይቱ፣ በቲ ናቱ ሚዛን ናይ ንብዋ ሚዛን ገይሩ ርእይዋ። ግን፣ ወዱ እስማዒል ዘይጠቅም ኮይኑ ምስ ረኣያ ሰበይትኻ፣ ፍትሓያ ኢልዎ ማለት እዩ። ነታ ሓንቲ ግን ምስ ረኣያ፣ ጽቡቕ ሰበይትኻ ሓዛ ዝብል ትእዛዝ ሂብዎ። እዚ ሕጂ ምናልባት ኣብቲ ስድራ ርእዩ እንታይ እዩ ተገንዚቡ ሰይድና እብራሂም ነዚ ዝብሎ ዘሎ? ምናልባት ምስዚ ሕጂ ዘለዉ ኣባና እንድሕር ሕብረተሰብ መጺኻ ብኸመይ ክንሪኦ ንኽእል? ብኸመይ ከነዋስቦ ንኽእል እዚ? ተማም። ሰይድና ኢብራሂም ዓለይሂ ሰላም እታ ቂሳ፣ ክንዝክራ ብእኽትሳር ምንትን ክርዳኣና። እዎ። ሰይድና ኢብራሂም ዓለይሂ ሰላም ካብ ካልእ ዓዲ ናብ መካ ምስ መፀ ንእስማዒል ዓለይሂ ሰላም ክዛይሮ ኣይረኸቦን፣ ሰበይቱ ረኺብዋ። እሳ ድማ ኣይትፈልጦምን እያ። እዎ። ሕጂ ኣሰላሙ ዓለይኩም እንድዒ መሊሳ ዋላ ኣይመለሰትን። ኣልሙሂም ዓለይኩም ሰላም፣ ከመይ ኣለኹም? ደሓን ዲኹም? ኢሉ ምስ ሓተታ፣ ንሕና ደኣኒ ከፊእና እዩ ዘሎ። እዎ። ሕማቕ ኢና ዘለና፣ ኣየርኢኻ ኢላቶ። ዋ፣ እንተኾንኩም ሕማቕ ኢና ዘለና። እምበኣር ኼር፣ ንእስማዒል ዓለይሂ ሰላም ሰላም በልለይ፣ ወገይር ዓተበተ ባቢክ በልዮ። እዚኣ መልሲ። እዎ። እቲ ዓተበተ ባቢክ፣ ኣኒ ኣፍ ደገ ገዛኻ ሲ ቀይሮ። እዎ። ወልሓዲስ ሰሒሕ። እዎ። ዳሕራይ ሰይድና እስማዒል ይመጽእ። እዎ። ይብላ። እቲ ኩነታት ነጊራቶ ኩሉ ከምቲ ዝነበረ። ላላ፣ መጺኡ እምበር፣ እዎ። ሃል ዛሃረኩም ምን ኣሓድ ይብላ ኣሎ። እዎ። ኢላቶ ሓደ ሰብ ዝመጸና የብለን፣ ላኪን ዓቢ ሰብኣይ መጺና፣ እዎ። ኣፍ ደገ ገዛኻ ቀይር ኢልካ። እዎ። ሰላምታ ሰይድ ኢልካ ኣብ ገዛኻ። ከምዚ ኢሉ፣ እወ። እዚ ኣቦዩ እብራሂም ዓለይሂ ሰላም ወኣዚዝኒ ክፈትሓኪ። እዎ። ንምንታይ ሕጂ ሰይድና ኢብራሂም ኸራብ ኣልብዩት ኣየምፅእን እዩ? እዎ፣ በስ ኣብታ ካልኣይቲ ሕጂ ንረኣያ። ኣይዋ። ምእንታን ምስቶም ኣጋይሽ ኣብታ ካልኣይቲ ድማ፣ እዎ። ቀንዩ ከዓ ካልእ ሰበይቲ ምስ ተመርዓወ፣ ቀንዩ ድማ ሰይድና ኢብራሂም ዓለይሂ ሰላም ይመፅእ፣ እዎ። ይሓታ። እዎ። ሰላሙ ዓለይኩም። ዓለይኩም ሰላም። ከመይ ኣለኹም? ደሓን ዘለኹም? ጽቡቕ። ኣልሓምዱሊላህ። ንዓና ዝሃበኒ መን ሂቡ? ጽቡቕ ኣለና ብኸይር። ኣልሓምዱሊላህ። ያኒ ይሓድ ይብዛሕ ርዝቂ ናይ ረቢ። እቲ ኩነታት ናይ ገዛና ድማ ኣልሓምዱሊላህ ብዙ ኩነታት፣ ሰብሪ ገርና ተቐቢልና ኣለና። ኣልሓምዱሊላህ ጽቡቕ ኣለና። መን ኢኹም ንስኹም? ደሓን ኣነ ሰላምታ ሃብለይ ንእስማዒል ወበልዮ ኣብ ደገ ገዛኻ፣ ኣጽኒዕካ ሓዞ። ኣጽኒዕካ ሓዞ። እዎ። ሕጂ እስማዒል ዓለይሂ ሰላም ምስ መጸ፣ ሰላም ዓለይኩም ሰላም፣ መን መጺእና ነይሩ ኢልዋ። ወላሂ ማሻኣላህ ሓደ ኑር ዝኾነ ሰብኣይ መጺእና፣ ከምዝን ከምዝን ኢሉ ሰላምታ ገዲፍልካ ኸይዱ። ወኣብ ደገ ገዛኻ ኣጽኒዕካ ሓዞ ኢልካ። እዚ ኣቦዩ እብራሂም ዓለይሂ ሰላም ወንዓኺ ኣዚዝኒ ኣጸቢቐ ኣጽኒዐ ክሕዘኪ። እዎ። ሕጂ ስለምንታይ እዩ እቲ ኣብ መንጎ ዘን ክልተ ኣንስቲ ስኒ፣ ኣብቲ ናትና ህይወት ከተእትዎ ከለኻ ኣብ ሓደ ሓደ ገዛ ምምራር ስለ ዘሎ ድዩ ኣብቲ ናብራ ምምራር ዘይምምዝጋን እዚታት ዶ ኸውን? ኣብዚ ዓሚቕ ሓሳባት ኣሎ። እዎ። ኣደምሱን ሓወይ። ላኪን እቲ ዛሂር፣ እቲ ዛሂር ዓደም ሰብር። እዎ። ዛሂር ዓደም ሰብር። ለኣኑ ርዝቂ ድህብ ረቢ እዩ፣ ርዝቂ ዝኸልእ ድማ ረቢ እዩ። ያዕኒ መሻከል ክርከብ ከሎ እዚ ብዘንብና ብተኣሽሙና ብሰብሪ ጌርካ ክትሕልፎ። ያ ኣዩሃ ለዚነ ኣመኑ ስቢሩ ወሳቢሩ ወራቢጡ። እዎ። ዳሕራይ ከዓ ሰብ ድማ ክመፀካ ከሎ ጓል ኣንስተይቲ ኣስራ ናይ ገዝኣ ዘውጃ ክተውፅእ የብላን። ሕና ሕማቕ ኢና ዘለና። ኣየርኢኻ ገለ መ ክትብል ከላ እዛ ሰብ እዚኣ ኣስራ ናይ ገዛ ናይ ሰብኣያ ተወፅእ ኣላ። እዎ። ሳልሳይ ነገር ድማኒ ያዕኒ እቲ ነገር ብከምዚ ኮነን ዝዕረ። ንምንታይ እስኺ ኣስራ ናይ ገዛ ተውፅእ ኣለኺ ማለት እዩ። እቲ ተኣሽሙ እቲ ሕማቕ ጠባይ እዩ እዚ። ሕማቕ ጠባይ የርእየና ኣሎ ማለት እዩ። ሕጂ ሰይድና ኢብራሂም ዓለይሂ ሰላም፣ ነታ ጥዒቲ ሰበይቲ ሰብታ፣ ነታ ሕማቕ ሰበይቲ ድማኒ ተኻረጅ ካብኣ ኢልዎ። እዎ። ብከምዚ ኮይኑ ሕጂ፣ ኣምታ ክንኣቱ ኣነ፣ ደስ ይብለኒ። እዚ ነገር እዚ እዛ ሰበይቲ እዚኣስ ንምንታይ እያ ከምዚ ገይራ? ንምንታይ ሕማቕ ተዛሪባ? እቲ ኣኸ ንምንታይ ፅቡቕ ተዛሪባ? ኣብዚ ሕቁቅ ኣዘውጅያ ዝበሃል ኣሎ። እዎ። ክተኽብሮ ጓል ኣንስተይቲ ናይ ሰብኣያ ጉዳይ ኣሎ። እዎ። ከኽብራ ኣለማ ነገራት ከዓኒ ንሱ ከዓኒ፣ ብዛዕባ ናታ ዘርኢ ጉዳይ ማለት እዩ። ስለዚ ሓደ ካብቲ ፀገም ናይ ሓደ ስድራ ስኒ ንሱ ናታ ሕቁቅ ዘይምፍላጥ፣ ንሳ እውን ሓቂ ናቱ ዘይምፍላጥ ማለት ከ ድያ? ጠብዓን። እዎ። ከመይ፣ ጠብዓን። ከመይ ማለት ብትንታነ? ከመይ ማለት እዩ? እዎ። ሕጂ ኣወለን ክንፈልጥ ግባኣና እቲ ስድራ ቤት ክምስርት እንከሎ ንረቢ ስብሓን ወተዓላ ኣምልኾት ምሃብ እዩ። ወማ እዎ። ኸለቅቱ ልጅነ ወልኢንስ ኢላ ሊያዕቡዱን። እዎ። ንምንታይ ትምርዓው ንስኻ? ምእንቲ ትመርዒኻ፣ ንስኻን ሰበይትኻን ንረቢ ስብሓን ወተዓላ ፅቡቅ ጌርኩም ክትዝክሩ፣ ፅቡቅ ጌርኩም ክትሰግዱ፣ ውላድ እዎ። ተሂብኩም ከዓ እዞም ውላድ ድማ ባሮት ናይ ረቢ ኮይኖም ከዓ እዎ። ይሰግዱ፣ ይፀሙ፣ የብሉ፣ ኣብ ፅቡቅ ድማ በፅሑ፣ ኣስላም ይኾኑ። እዚ እዎ። እቲ ሃደፍ። እዎ። ካብዚ ሃደፍ ውፅእ እንተኢሉ ኣብ መሻክል ኢኻ ትኣቱ። እዎ። ስለዚ ቀዳማይ ነገር ኣስባብ ምሽኪላ ደምፅኣልካ ማዕስየት ኣላህ፣ ከምዚ ሕጂ ኣሕመድ ሓወይ ክብሎ ዝፀንሐ፣ እዎ። ተቅዋ ኣላህ ክብለካ ዝፀንሐ፣ ብኣንፃሩ ድማ ማዕስየት ኣላህ እዩ። እዎ። لذلك ومن أعرض عن ذكري فإن له معيشة ضنكا ኢልካ። أعرض عن ذكري ክንደይ እዎ። ስድራ ቤት ኣለዉ ደይሰግዱ። እዎ። نسأل الله العافية والسلامة። ሰላት ኣይፈልጡን። ትኣቱ ስኻ፣ ያኒ፣ ብዙሕ ተኣሽሙ። ዳግስታኒ ዳስላም ኢኻ ኢኻ ትብል። እዎ፣ ما ግን يعرفون لا صلاة ولا شيء። እዎ፣ ጠይብ፣ ሸኽ ብርሃን፣ ኣብተን ተኣሽሙ ድሕር ኣቢልካኒ። ክንኣቱ ወወን። እዎ። ኣብኣን ክንኣቱ ኢና። በስ ኣነ ቀዳማይ ነገር ማዕስያ ከም ምዃኑ ክዝክር ማዕስያ። ክዘኻኽር ደሊ። እዎ። ማዕስየት ኣላህ ተተረኺባ መሻክል ኣሎ መሻክል ኩሉ ሻዕ። ኣሎ። ኣኪድ። لذلك እዚታት ክርሕቕ ኣለና ካብ ማዕስየት ኣላህ ብዝከኣለና ብልእስትግፋር። እዎ። ቀዳማይ ነገር ሓቅ ናይ ሰብኣይ ረበል ዓለሚን ኢሉ وللرجال عليهن درجة እዎ። ኢልካ። ደረጃ ናይ ሰብኣይ ክብ ዝበለ እዩ። ደረጃ ናይ ሰበይቲ እውን ክብ ዝበለ እዩ፣ ላኪን ትሕቲ ሰብኣይ እዩ። እዎ። ደረጃ ናይ ሰበይቲ ታሕቲ ኣይብልን እየ። ደረጃ ናይ ሰበይቲ እውን ክብ ዝበለ እዩ፣ ላኪን ትሕቲ ሰብኣይ እዩ። እዎ። الرجال قوامون على النساء بما فضل الله به بعضهم على بعض وبما أنفقوا من أموالهم. الرجال قوامون على النساء. ليه؟ ንምንታይ? بما فضل الله به بعضهم على بعض. እዚ ፈضል ናይ ረቢ እዩ። ولا تتمنوا ما فضل الله به بعضكم على بعض. للرجال نصيب مما اكتسبوا وللنساء نصيب مما اكتسبن واسألوا الله من فضله ኢልካ። ሕጂ እዎ። እዘን እቲ ፈضል መን ይህቡ? ረቢ እዩ ስብሓን ወተዓላ። ወረቢ ድማ ድላይ ይህብ። እዎ። ንሕና ባሮት ናይ ረቢ ተኮይንና መርሓባ ኢልና ክንቅበል ዝግበኣና። ሕጂ እዘን ሰበይቲ ክርዳእ ኣለዎ፣ እዎ። ሰብኣይ ደረጃ ናቱ ልዕል ኢሉ። መን ይህቦ እዚ ደረጃ እዚ? ክልተና ሲ ኸልቅ ናይ ረቢ እንዲና። ኣይዋ። ላኪን ረቢ ሂብዎ። እዎ። ረቢ ስለ ዝሃቦ ስኺ መርሓባ ኢልኪ ትቐበሊ። እዎ። ሓቂ ወላ? እዎ። ነቲ ሱልጣን ዘለዎ ድማ ኣሚር ክኸውን ከሎ እዚ ኣማረ መን ሂብዎ? ረቢ ሂብዎ። ኣሚር ስለ ዝኾነ ከዓኒ፣ من أطاع الأمير فقد أطاع الرسول ومن أطاع الرسول فقد أطاع الله እንድዩ። እዎ። መርሓባ ኢልካ ትሰምዕ። وما كان لمؤمن ولا مؤمنة إذا قضى الله ورسوله أمرا أن يكون لهم الخيرة من أمرهم. ረበል ዓለሚን ድሕሪ ኣዚዙ ሰብኣይ እሂ ከምዚ ክኸውን ከምዚ ኢሉ ክብል ነቲ ትእዛዝ ናይ ረቢ ክመልሶ ኣይክእልን እዩ። እዎ። ከምኡ እውን ጓል ኣንስተይቲ እዎ። ንሕና ምዕርነት እንዲና ሓደ እንዲና ከመይ ገይሩ ንሱ ካባይ ይሓይሽ ገለ መለ ዝበሃል የለን። ባርያ ናይ ረቢ ተኾንኪ ሩሕ ናትኪ ኣብ ኢድ ናይ ረቢ እንድሕር ኮይና፣ ጽባሕ ንጎ ከም ትሞቲ ከም ዘሙተኪ ረቢ ትኣምኒ እንድሕር ኮንኪ፣ ጽባሕ ንጎ ሒሳብ ከም ዘሎ ተኾንኪ፣ መርሓባ ኢልኪ ናይ ረቢ ስብሓን ወተዓላ ትቕበል ኣለኪ። እዚኣ ቀዳመይቲ። ኣብዚ እንድሕር ሰበይቲ ደይተቐበለት፣ ደረጃ ናይ ሰብኣይ ላዕሊ ከም እንድሕር ደይተቐበለት መሻክል ይርከብ። ኣነ ንስኻን ሓደ እንዲና። ንስኻ እኳ ክትእዘዘኒ ኣይግባኣካን እዩ። ንስኻ ክትብለኒ ለኣኑ ስምዒት ኣለዋ፣ ሰብኣይን ስብን ሓደ ከም ምዃኖም። እዚኣ ሓንቲ። ካልኣይቲ፣ ሓደ ካብቲ ኣስባብ ናይ መርዓ استمتاع الرجل بزوجته ኢልካ። ስምዒት ዘለዎ ናይ ሰበይቲ ኣብ ሰበይቱ ይገብሮ። ولذلك ሰብኣይ ንሰበይቱ على فراش እንድሕር ጸዊዕዋ ተኣብያቶ መሻክል ይርከብ። ንዕባ ተይልዋ፣ ኣነ ሕጂ ደስ ኣይበለንን። ሕጂ ኣነ ተኣሽሙ የለኹን። ሕጂ ዝኾነ ንሳ ገወፁ ተይላትሉ፣ ወይ ኣግሂዳ ድማ ላእ ተይላቶ፣ ወይ ከይትቐርበኒ ከይትሕዘኒ ተይላቶ፣ እዚኣ ملعونة بالملائكة ومشاكل ድማ ርከብ። ሳልሰይቲ። ጠይብ፣ ሸኽ ብርሃን፣ ናብ ክልተ ምእንታን እቲ ግዜ ተቋሪፁ ክብለና እዩ። እቲ ጽናሕ፣ እዚአን ክውድአን። ክምለሰካ እዩ። ምኽንያቱ ላ፣ ላ፣ እንዳጎየኹ፣ እንዳጎየኹ ክውድአን፣ እንዳወገየኹ። ኣብዘን ጉዳይ እምበር፣ ኣብዘን ክልተ፣ መዓኒ ኣደምሱን። ኣብዘን ክልተ ኣይትኸይድን ጉዳይ። ኢኻ ኣብዚአን። ወላሂ ኣይትኸይድን። ወይለከ። ክውድአን። ዳሕራይ ድሓር እንዳቐልጠፍኩ ክብለን። عدم الدخول في بيته لمن يكره። እከለ፣ እከለ፣ እከለ ከይተእትዉ ገዛ። ኣነ የፍቅደልክን እየ። ተእትያቶም መሻክል ይርከብ። ራብዐይቲ፣ ከይትወፅእ ካብ ገዛ። መሰስ ተልኪ እግሪ ክሰብረኪ እየ። ወላሂ ኣነ ሎሚ ሰምዓካ ጽባሕ ጽማ ዓብድላይ ክኸይድ እየ፣ ዓብድላይ ክመጽእ እየ ተይላቶ መሻክል ይርከብ። ንዕናይ ንጊሽ ስዑድያ ትጸይባ እያ ዘላ። ያዕኒ መንገዲ የብላን ኢላ ንሱዳን። ንዕናይ ኣነ ሱዳን ኣይከይድ ወላ ምስሪ ኣይከይድ፣ ካብ ስዑድያ ኣይወፅእን እየ። መሻክል ይርከብ። الطاعة المطلقة፣ ኣንቲ ንዕንዶ፣ ኣንቲ ኪድንዶ፣ ኣንቲ ኣይሰምዓካን እየ ተይላቶ መሻክል ይርከብ። እዚኣተን እየን ሕቁቅ ናይ ሰብኣይ። ካብዚኣተን ድሕር ኣቢለን ሕቁቅ ሙሽተረካ ዝበሃል ኣሎ፣ ሕቁቅ ናይ መርዓ ድማ ኣሎ። ግዜ ተልዩ ዝክረልካ እየ፣ ንስኻ ሓኒቕካኒ ኣለኻ። ተፈደል። እቲ ግዜ እንዲ ገዲፈልካ ኣለኹ። ንኡስታዛ ኸዲጃ ከነእትዋ፣ ኡስታዛ ኸዲጃ፣ ኢንሻላህ ትሰምዒ ኣለኺ ኣብዛ ጉዳይ ብፍላይ ድማ። ኣይዋ፣ معاكم። هل ሕጂ እዚ ጣዓት እንታይ ሽሙ ሰብኣይሲ ብኡ እቲ ገዛ ዝመሓደር ምዃኑ፣ እቲ ኩነታት ከዓ ፈጻምነት ከም ዘለዎ ንሱ፣ እዚ እታ ሰበይቲ ስለ ዘይትርዳእ ድያ ወይሲ ነዚ ስለ ዘይትቕበል ድያ ወይ ዘይምስምማዕ ስለ ዘሎ እዩ? ሕጂ እዚ ኩሉ ሸኽ ብርሃን ክዛረበና ዝጸንሐ ነገራት ዘይምስምማዕ ስለ ዘሎ ድዩ? ምስምማዕ እንተዝህሉ ምገበርዎ ነይሮም መስለኒ ኩሉ። ስለዚ ካብ ምንታይ ክብገስ ዝኽእል እዚታት? ወላሂ እዚኣ ጽቡቕቲ ሕቶ። ያኒ ማሻኣላህ ተባረከላህ ሼኽ ብርሃን፣ ያኒ غطى الموضوع كله። ላኪን እታ ሓንቲ ነገር ኣነ ኢዳፋ ዝውስኸላ መልሲ ናይ እዛ ሕቶ ናትካ እንታይ እያ? እቲ እስሉብ እዩ ዘሎ። እቲ ሙሽኪላ እቲ እስሉብ። ሰብኣይ እንድሕር እታ ጓል ኣንስተይቲ ከመይ ትርድኦ? መሰለን ሕጂ الرجال قوامون على النساء والرجل له فضل كبير፣ እሱ ያኒ فضله أعظم من فضل المرأة። ግን ከመይ ትርድኦ? እቲ ሰብኣይ ከመይ ይብሎ? ኣወል ሸይ እቲ ሰብኣይ ክብሎ ከሎ ከምዚ ልዕሊኣ ብልፍዕል ከምዚ ዝገዝኣ ኮይኑ ብሃዲ እስሉብ ይዛረብ ኣሎ። ሕጂ እታ ሰበይቲ ከመይ ትሰምዖ ኣላ? ከምዚ በጋ መግዛእቲ እዩ ማለት እዩ። ምሽ ንሱ መተን ይብላ ኣሎ፣ ኣነ ረብል ዓለሚን እዚ ከምዚ ክበኒ ከሎ ተራ እዚ ተክሊፍ እዩ፣ መስኡልያ ዝያዳ እዩ ንዓይ። ማ እስኺ ጽቡቅ ኢኺ ዘለኺ፣ ንዓኺ መታን ያኒ ሙሓፈዛ ክገብረልኪ፣ ኣሓፍዝ ዓለይኪ፣ ነቲ ሓዳርና፣ ነቲ ገለመታት፣ ከምኡ ኢሉ ከረዳእ ከሎ እሳ ትቕበሎ እያ እቲ ዘረባ፣ ቀስ ኢሉ፣ እቲ እስሉብ እዩ ዘሎ ዘረባ። ሕጂ ኣብቲ ምግርጫው እንታይ ድምፂ ዘሎ ዘይምርዳኦም፣ እቲ እስሉብ፣ ጠሪቀት ጠርሐ ልክላም። ሰብኣይ ክብላ ከሎ ከምዚ ሕጂ መሰለን ሚሳል ዝበሎ ሼኽ ብርሃን፣ መሰለን ንዕናይ ካብ ስዑድያ ንውፃእ ምሽ ዓርፍ ኤሽ ከመይ ገይሩ ይብላ ኣሎ? ሃል እሱ መሰለን ሰብኣይ ክብላ ከሎ ሙራዓት ነቲ ነፍስያ ናታ ጓል ኣንስተይቲ ምዃና፣ እዚ ምቕያር ካብ ዓድን ናብ ዓድን ፍቑዳን እሕሳስ ብልኣማን ኣሎ፣ ነፍስየታ እጥራብ ገብር ኣሎ፣ ካብቲ ዳኤራ ትፈልጦ ናብ ደይ ትፈልጦ እያ ትኸይድ ዘላ መጅሁል። ሰበይቲ ከም ሰብኣይ ኣይኮነትን። እቲ መጅሁል፣ እቲ ሙቓመራት፣ እቲ ተጀዱድ ኣልሓያት ትቕበሎ ብስሁል ኣይኮነን። ይኣስር ዓላ ነፍስየታ። ለኣነ ኣላህ ስብሓነ ወተዓላ ጓል ኣንስተይቲ ከልቃ ከሎ ሰከን ክትከውን ንሰብኣይ። ሰከን ከኣ እንታይ ማለት እዩ? እሳ ነፍስሃ ሰላም ነፍሲ፣ ህዱእ ነፍሲ፣ ጡማእኒና ነፍስያ ክስምዓ ኣለዎ። ሎማዓንቲ እዚ ገዛ እዚ ጀና ክትገብሮ ንሰብኣይ እዚ። ሰብኣይ ሙቃትል እዩ። ንምንታይ ደገ ደገ ሰርሕ ገለ መታት ተቕዩራት ይቕበሎ ኮይኑ፣ እቲ ኣላህ ስብሓነ ወተዓላ ከምኡ ገይሩ ከሊቑ ኮይኑ፣ ሙተቀብል ልተቕዩራት ኮይኑ ይቕበሎ እዩ። ሕጂ መፂኡ ንዕና የላ ክንወፂ ኢና ካብዚ ዓዲ ክብላ ከሎ፣ እሱ ናይቲ ዓዲ እዩ ዝሓስብ ዘሎ። እሳ ላኪን ካብኡ ዝዓቢ እያ ትሓስብ ዘላ። እቲ ቀራር ናታ፣ እቲ እስትቅራር ናታ፣ እቲ ስድራ፣ እቲ ዓዋጥፍ ናታ፣ እቲ መሻዕር ናታ፣ እቲ ዚክራት፣ እዚ ኩሉ ሒዛቶ ትኸይድ ዘላ። ሕጂ ኣይከይድን እየ ትብል። ንምንታይ ካብዚ ኩሉ ገዲፈ ይወፅእ? ላኪን መፂኡ ሰብኣይ ከምዚ ሓስብ ኣለኹ፣ እስሉብ ያኒ፣ ከምዚ ሓስብ ኣለኹ፣ ከምዚ ክገብር ዶ፣ ከምዚ ምሽ ዓርፈ፣ ውሱ ኣሰ ወዲእዎ እዩ ዘሎ ምስ ነፍሱ። ላኪን ከኣኑ ቀራር ቀራራ ክገብረላ ከሎ፣ ኢሕሳስ ክህባ ከሎ፣ እሳ እንታይ ይስምዓ? ቂማ ኣለኒ፣ እዕትባር ኣለኒ፣ ከምዚ ኣለኒ፣ መካን ኣለኒ ኣብ ልቢ ሰብኣየ ወላ ፊ ዓቅሉ፣ ፊ መካነቱ፣ ፊ ውጅዳኑ ትብል ኮላ፣ ሕራይ ኢላ ትኸይድ ትንሳቕ መዓ። وهذا هو المنهج يعني في الإسلام، እቲ أسلوب مراعاة، ما أكرم النساء إلا كريم ولا أهانهن إلا لئيم، النبي صلى الله عليه وآله وسلم ክብል ከሎ፣ معناها ንስኻ ሎም መዓልቲ لازم تراعي نفسية المرأة. ቂማ ኣለዎ፣ እዚ እዕትባር ኣለዎ፣ ሰከን ክትኮነልካ፣ ሰኪና ክትሰምዓካ መታን። السلف الصالح እንታይ ይገብሩ ነይሮም? ክፈልጡ መታን እቲ النقطة دي اللي ذكرها الشيخ برهان، እቲ معصية استغفار የድልዮ ክብል ከሎ፣ بالفعل السلف الصالح مراقبة ነይርዎም ነቲ ሓል ናይ ገዝኦም من خلال سلوكيات። ሕማቕ سلوكيات ክርኢ ከሎ أول شيء እንታይ ይብል? እዛ ሰበይቲ ትሰምዓኒ ዘላ ዘረባ ይገንተት ኣይብልን እዩ። أول شيء ይብል هذا بذنبي ይብል። إني لا أعرف أثر ذنبي من خلق زوجتي ودابتي ገንተት ኣብ ነፍሱ ይመልሱ أول شيء። ዳሕራይ ዕሪ ይጅምር ኣብ መንጎ። ላኪን እቲ ናትና مجتمع እንታይ ኮይኑ ዘሎ? ኩሉ ኣብ ርእሲ ሰበይቲ ድርቢ። እዛ ሰበይቲ ቂማ የብላ። خلاص ሻንጣ ኮይና ኣላ። ሓፍ ኮፍ፣ ما أدري ጀርጅር الرجال፣ مراعاة የለኒ نفسيتها مشاعر። لأنه እቲ ኣተዓባብያ ናይ مجتمع ናትና እዚ፣ ጓል ኣንስተይቲ ነቲ መሻዕር ናታ፣ ነቲ ከይኑና ናታ፣ ነቲ እዕትባር ናታ ያኒ اهتمام ኣይሃቡን። ብኸምኡ ከዓኒ ንሕና ኩልና ኣብኡ ዓብይና ኮይና ሕጂ እቲ መሻክል ይርከብ ኣሎ። فዚ لازم اهتمام ክህሉ ኣሎ። እቲ أسلوب الحق مش مهم። እቲ مهم እቲ حق ትብሎ ኣይኮንካ። قيمة الحق بعض الأحيان ይጠፍእ እንድሕር ጌጋ أسلوب ጌርካ ኣሎ። يعني استخدمت له أسلوب خطأ، እቲ حق تماما ይጠፍእ። وهذا كمان كان في منهج النبي صلى الله عليه وسلم دائما، حتى في دعوة الكفار قريش. እቲ حق ምስኡ ነይሩ፣ لكن እቲ أسلوب يساعد الحق ነይሩ። ይሰምዕዎ ነይሮም። ወላ ኩፋር ከለዉ ይሰምዕዎ ነይሮም ዘረብኡ። ወላ مخالفين ከለዉ ይሰምዕዎ ነይሮም። ንምንታይ? أسلوب ነይርዎ። ፈቲ أسلوب እዩ مهم أكثر من الحق። እቲ حق ሒዝካ እንተ ሎማዓንቲ ኣነ እንዴ ሰብኣይኪ፣ ኣነ እንዴ ገለመ مش عارف إيش ክብላ ከሎ፣ እዚ ጽላለ ያኒ እሳ እቲ ዝር ናታ ሪኢኻ ኣብ ምንታይ ይሰቅጥ ኣሎ? ኣነ ከማን ከማኻ እንዴ፣ ኣነ ከማን مش عارف إيش። እቲ واقع أساسا فاسد እዩ። ይሕግዛ፣ ይደፋፍኣ ነቲ ጌጋ ክትከይድ መታን፣ ያኒ ሰብኣይ ይሕግዛ የለን። فدائما الرأفة والرحمة፣ ቀስ ገይሩ ክዛረብ ኣለዎ። ከምዚ ከያን ኣለዎ፣ اعتبار ክገብሮ ኣለዎ፣ እቲ መሻዕር ናታ ከቃልሎ የብሉን። ቀስ ኢሉ ድላይ ይብሎ፣ ኩሉ ሸይ ክትሰምዖ ትኽእል እያ፣ ኣይትኻልፎን እያ። لأنه الله سبحانه وتعالى في خلق المرأة እንታይ ገይሩ? الطاعة። المرأة ترتاح إنها تطيع، مش إنها تخالف። ጓል ኣንስተይቲ إنها تطيع الرجل እዚ ይረይሓ نفسيا። ክትኻልፎ ከላ ራሓ ኣይትረክብን እያ። لكن እሱ ይደፋፍኣ ዘሎ እቲ مشكلة ያኒ። ኣነ على الأقل እዚ رأي ናተይ በቲ ድሪኦ፣ በቲ ትሰምዖ፣ በቲ ሸካዊ ገንታ ትመፅእ፣ እሳት እየ دائما ድላሕዞ እቲ أسلوب مشكلة ዘሎ። نعم። بارك الله فيك والله። ናይ ብሓቂ። እስከ ንርኣይ ኣሕመድ ሓወይ እንታይ ይብል? ሸኽ ኣሕመድ፣ ምሳይ ኣለኻ إن شاء الله። ሸኽ ኣሕመድ ስዒድ፣ ብፍላይ ናይ መጀመርታ ሓደ ካብቲ ሓንቲ ቤተሰብ ጽብቕቲ ቤተሰብ ንክትከውን ሲ፣ ካብ መሰረታውን ናይ ምርጫ ጉዳይ፣ መን ከም ትምርዓው ፈሊጥካ ከም ዝኸውን ኣለዎ ኢልካ ነርካ። ምናልባት ነዚ ጉዳይ እዚ እቲ ሓደ ሕብረተሰብ ወይ ሓንቲ ስድራ ቤት ሲ እቲ ናይ እስልምና ኩነታት ወይ ኣስተምህሮ ስለ ዘይቀሰመት ድያ እዚ ኩሉ ጸገማት ዘጋጥማ ዘሎ? ከምኡ ክንብል ዶ ንኽእል? እወ፣ ከምኡ ክኸውን ይኽእል እዩ። أول شيء اللهم صل على عبدك ورسولك محمد። ከምኡ ክኸውን ይኽእል እዩ። ናይ ግድነት ክኸውን፣ ከምኡ ክኸውን ኣይክእልን ክኸውን ማለተይ፣ ድሕር ደኣ ዝኾነ ነገር ኣብ ገዛ ሰብኣይን ሰበይትን ኣለዉ ኮይኖም፣ ከምቲ ዝገለፅዎ መጀመርያ ናይ ግድን ግርጭት ክርከብ እዩ። ዋላ እውን ዲን እንተሎ ወይ ድማ ሳሕ ናይ ዲን ፍልጠት እንተሎ ክርከብ ይኽእል እዩ። ነገር ግን ከምቲ ዲን ዘይብሉ ገዛ ኣይከውንን ማለት እዩ። እቲ ዲን ዘለዎ ገዛ ብሰላም ክነብር ይኽእል ማለት እዩ። ወዳሕራይ الرسول صلى الله عليه وسلم ኢሎም الدنيا متاع وخير متاعها المرأة الصالحة. المرأة الصالحة هي متاع. من هي المرأة الصالحة؟ እንድሕር ደኣ ንሱ ገይሹ ትሓብዞ ነብሳ ገንዘቡን إذا طلبها እንድሕር ሓደርቱ ኮይና እዚኣ እታ المرأة الصالحة። بارك الله فيكم። ወሰብኣይ ድማ ናይ ግድን እዩ ከምቲ ረቢ ዝበሎ عاشروهن بالمعروف። ናይ ግድን ማዕሩፍ፣ ናይ ሕመላለቑ ከምቲ ዝጠቐስክዎ፣ ሓፍትና ኸዲጃ ድማ ብዙሕ ነገራት ስለ ዝትረክብ ሰበይቲ ኣብ ገዛ ናይ ምስ ደቃ ትውዕል፣ ተጋራጭያ ክትውዕል ምስ ደቃ ናይ ትንስእ ኣለዋ፣ ናይ ኣዴታት ኣለዋ። እዚታት እዚ ሪፍሌክሽን ወይ ዕንካስ ወይ ድማ ግርጭት ከምፀላ ስለ ዝኽእል ኣብ ሰውነታ ናይ ግድን ሰብኣይ ክሕመል ኣለዎ። ናይ ተኣሽሙ ድማ ናይ ሰብኣይ ነገር ናይ ግድን ምተደይን ክኸውን ኣለዎ። ላዝም ይሕተርም ልኡስራ፣ ገዝኡ፣ ስድራ ቤቱን ክእክብን ክፅዕርን ኣለዎ። እንድሕር ከምዚ ገይሩ ተቆሪፅና ኣሎ ምስለኒ። እወ፣ ተቆሪፁ ኣሎ። ናባይ ምፃእ። እወ። ሸኽ ሓመድ ሰምዓን ዘለኻ? ተቆሪፁ ኣሎ ምስለኒ። እወ፣ ተቆሪፁ ኣሎ። ጠይብ፣ ሸኽ ብርሃን፣ ካብቲ ሓደ ዓንቶይ ክንብሎ ዝፀናሕና፣ ምናልባት ሳዛ ኸዲጃ እውን ዘኪራ። ተመሊሱ ኣሎ ምስለኒ። ሸኽ ሓመድ ተመሊስካ ኣላ? ትሰምዓን ዘለኻ? ሱረት ኣልበቀራ። ኣይዋ። ኣይዋ፣ ኦኬ፣ ኣይስማዕ። እወ፣ ተቋሪፁ ነይሩ። ኣይንሰምዓካን ነይርና። ቀፅል ኣብሽር። ሱረት ኣልበቀራ ኣብ ገዛ ክትቀርኣ ኣለካ። ንሳ ትጥርድ ሸያጢን። ወላሂ ወሃደ ሙጀረብ። ቁርኣን ናይ ግድን ገዛ ቁርኣን ክቕራእ ኣለዎ። ቁርኣን ተቐሪኡ፣ እንድሕር ደኣ ሰላት ተገይሩ ኣብ ገዛ፣ እንድሕር ደኣ ራሕማ መላኢካ ይወርደካ። እንድሕር ደኣ ሰላት ዘይስገድ ኮይኑ፣ እንድሕር ደኣ ቁርኣን ዘይቀራእ ኮይኑ፣ መሰለ ለዚ البيت الذي يقرأ فيه القرآن والذي لا يقرأ مثل الحي والميت. هكذا قال الرسول صلى الله عليه وسلم. ከምዚ ኢሎም ረሱል ሰለላሁ ዐለይሂ ወሰለም። ስለዚ ንደቅና ንሰበይትና ናይ ግድን ቁርኣን ክንቀርእ ኣለና። ወላ እውን ኣብ ካሴት ጌርና እንተቐራእና ዝበለፀ ድማ ካብ ሙዚቃ ካብ ተኣሽሙ ይሓይሽ ማለት እዩ። ንምንታይ እሞ ገዛ ዝቕረአ ቁርኣን ላ ናይ ግድን እዩ ሰላም ይረክብ፣ መላኢካ ይወርዶ ኣብቲ ገዛ። ስለዚ እዞም ኣሕዋተይ ንኩሉ ሰብ ኣስላማይ ኣነ ይንእድ ወይ ድማ እዚ ሙጀረብ ስለ ዝኾነ ኣብ ነፍስና ስለ ዝፈተናዮ ናይ ግድን ሱረት ኣልበቀራ ክንቀርእ ኣለና የውምየን፣ ንግሆን ምሸትን ወይ ንግሆ ምቕራእ ፅቡቅ እዩ ብጣዕሚ። ورب العالمين سبحانه وتعالى يبارك في البيت اللي فيه قرآن. ስለዚ እዞም ኣሕዋተይ ኩሉ ገዛ መሻክል ዘይብሉ የለን፣ መሻክል ኣለዎ። ላኪን ብመጀመርያ ነገር ኣብ ኣላህ ስብሓነሁ ወተዓላ ኣብቲ ዲንና ተመርኪስና ብሰላም ክንወፅእ ንኽእል ማለት እዩ። وبارك الله فيك، هذا اللي عندي. بارك الله فيك، جزاك الله خيرا ሸኽ ኣሕመድ ስዒድ። ሸኽ ብርሃን፣ ምናልባት ግዜ የብልናን፣ ሓንቲ ደቂቕ ገለ ግን ክንወስድ እወ፣ ንኽእል። ኣነ ኣይድንጉይን እየ። እወ። እቲ ሕቁቅ ጓል ኣንስተይቲ ከዓ ዝግብኦ፣ እወ። ዝግብኣ ቀዳማይ ማህሪ። ማህር ሓበሻና ከዓ ብሉ ናህር። እወ። ናህር ጌጋ እዩ፣ ማህር እዩ ዝበሃል። ማህር፣ እወ። ማህር ሕጂ ንሳ ይግብኣ እዩ ማህርኻ ክትወስድ። እወ። ኣብዚ ሰብኣይ እንድሕር ማህር ናታ ተሕዲግዋ፣ ከምዚ ሕጂ ዝርከብ ኣብ ሕብረተሰብና ወርቃ የሕድጋ። እወ። እማ የሕድጋ ተሓቢኡ ኣብ ቁርፈተኖም ኣትዩ ይወስዶ፣ ዳሕራይ ሸይጠ የብላ፣ ቀስ ገይረ ከፍለኪ የብላ። እወ፣ ገንዘባ ንብረታን ብምውሳድ ማለት እዩ። ኣይዋ፣ ገንዘባ ንብረታን ብምውሳድ፣ ካልእ ከኒ? خصوصاً ሓንቲ المهر። ደቂቕ ዘላ፣ እወ። خصوصاً المهر። እወ። መሻክል ይርከብ። ወርቀይ ወሲድዎ ኣይመለሰለይን ኢላ ትጠርዕ፣ ሽማግለ መፅእ፣ መሻክል ይርከብ። እወ። ካልኣይ፣ ነፈቃ። ነፈቃ፣ ገዛ ክራይን ምግባን መሳሪፋን ክወሃብ እዩ ዝግባእ፣ ዋላ ሃብታም ትኹን። ድሕር ዘይሃባ ኣይሃበንን ኢላ መሻክል ይርከብ። እወ። ሳልሰይቲ፣ እዛ ሰብ እዚኣ ስምዒት ኣለዋ። እወ። ድሕር ንሱ ደይቅርባ ተኮይኑ ከምቲ ግቡኣ፣ ጓል ኣንስተይቲ ኣይቀርበኒ ኢላ ክትዛረብ ኣይትኽእልን እያ፣ ትሓፍር። እወ። لذلك ብዘይጠቅም ከይዳ ትብሎም፣ ፈትሒ ደሊ። ንምንታይ? ወላሂ፣ ፀሪፍኒ ዶ ገለ ከላም ፋርቅ ትዛረብ። እወ። ወቲ ኣሳስ ንሱ፣ ንኣኑ ሓቅ ናይ ፍራሽ ስለ ዘይሃባ። እወ። ላኪን ክትዛረብ ስለ ዘይትኽእል መሻክል ይርከብ። እወ። ራብዐይቲ ኣልመቢት። ሰብኣይ ኣብ ገዝኡ ኣይሓድርን እዩ። ኣበይ ክሓድር? ከይዱ ናብ ኣዕሩኽቱ ሓድር፣ ከይዱ ናብ ገለ ሓድር፣ ገለ ሓድር፣ ኣይነግራን እውን ኣስተግሊሊ። ንዓ እውን ኣይነግራን፣ ኣይነግራን። እወ። ዳሕራይ ታዕባን ይመፅእ፣ بعد الفجر ይኣቱ፣ ሓንቲ ሰዓት ደቂሱ ስርሑ ከይድ። እወ። እዛ ሰብ እዚኣ ብለይ ሰብኣይ ትሓድር ኣላ። المبيت حق من حقوقها. العدل፣ እዛ ሰብ ድሕር ደኣ ሰለስተ ኣንስቲ ወይ ክልተ ኣንስቲ ወይ ገለ ተልንኦ፣ ድሕር ዓድል ተዘይብሉ ከዓ፣ ነቲኣ ጥራይ ድሕር ደኣ ይጥምት ኮይኑ፣ ነዚኣ ይርስዕ እንድሕር ኮይኑ፣ መሻክል ይርከብ። እወ። እዚ እዩ እቲ ኣስባብ ኣልመሻክል ኣዘውጅ። መሰረታዊ ክንብሎ ንኽእል ማለት እዩ። መሰረታዊ እወ። ናይ ኣስባብ እዚ እዩ። እወ። ካልእ ኣለካ፣ ኣስባብ ሕቁቅ ሙሽተረካ ብልዎ ዑለማ፣ እሱ ከዓ ሓደ ካብኡ ኣልሙዓሸራ ቢልማዕሩፍ። ረበል ዓለሚን ይብል፣ "ወዓሽሩሁና ቢልማዕሩፍ።" ሕጂ ክትብሎ ዝፀንሐት ስትና ኸዲጃ ረዲየላሁ ዓንሃ ወኣርዳሃ ትብል ፀኒሓ፣ እስሉብ ክህልው ኣለዎ። እዚ እስሉብ ኣበይና ክንፈልጦ ዝግብኣና? ኣብ ሱነት ነቢይ ሰለላሁ ዐለይሂ ወሰለም። ክብረት ናይ ጓል ኣንስተይቲ ሰይድና መሓመድ ዐለይሂ ሰላቱ ወሰላም ኣብ ሓያቶም ብግልፂ ሰሪሖሞ እዮም። ኣብ መንጎ ሰብኣይን ሰበይትን እሕትራም ክህልው ኣለዎ። ንሳ ንስድራ ቤቱ ተኽብሮም፣ ንሱ ከዓ ንስድራ ቤታ የኽብራ። እዚ ተደይሃልዩ መሻክል ይርከብ። ንሳቶም ንገዛ ርእሶም እሕትራም ክህልው ኣለዎ። ስኺ ማሻኣላ ዓለይኪ፣ ኣነ እኳ ኒዕማ ካብቲ ዓብዪ ኒዕማ ረቢ ስብሓን ዝሃበኒ ንስኺ ኢኺ። ኒዕማ ሚነላህ ኢኺ ንስኺ። ኣላ ኣነ ኒዕማ ሚነላህ እየ፣ ከምዚ ኢኻ ትርእየኒ፣ ንስኻ ትሕጎስ። ኣብቲ ዘረባ ድማ ሎሚ ያኒ ትሰምዕ ንስኻ ወልዕያዙ ቢላህ ኣብ ቤተሰብ ሕማቕ ፀርፊ፣ ኣንቲ ጓልዛ ገለ፣ ኣንቲ ጓልዛ ገለ፣ ንስኺ እኳ ከምዚ ኢኺ፣ እዚታት ፀርፊ ትሰምዕ። ንሳ ድማ ስለ ትፈርሖ ከምኡ ገይራ ድሕር መሊሳትሉ ኣብ መሻክል ይኣትው፣ ሙምኪን ይቀህላ፣ ሙምኪን ይወቕዓ። ኣብ ዓዲ ኡሮባ ተኾይኑ 10 ዕፅፊ ትፀርፎ። ከምዚ ዝበልናዮ ቅድሚ ሕጂታት፣ ሰብኣይ ኣብ ኡሮባ ሻንጥኡ ዓልባብ እዮም ዝብሉኻ። ኣብ ደገ እዩ ዘሎ፣ ለኣኑ ተኣሽሙ የብሉን። ንሳ ትሰግኦ። ኣብ መንጎኦም ድማ፣ ኣብ መንጎ ሰብኣይን ሰበይትን ካብቲ ሕቁቅ ሙሽተረካ ሚዛሕ፣ ፀወታ። ሰይድና መሓመድ ይፃወቱ ነይሮም ምስ ኣንስቶም፣ ይስሕቁ ነይሮም፣ እዚታት የለን። ተሪፉ ክትብል ትኽእል ኢኻ። ኣብ ሕሻና ኢላ መን ረሒመ ኣላህ። ኩሉ ሻዕ ጅድ ወጅድ ኣትዩ ብልዑ ሰትዩ ቢሉ ክወፅእ፣ ምስ ሰበይቱ ክፃወት፣ ምስ ሰበይቱ ክዕልል። ኣላሁመ ኢላ እታ ቡን ኣላ። ቡን ድማ ኣላህ የስቱር ናይ ሕሜት። እዚታት ሲ ብድምድሙ እየ ዝነግረካ ዘለኹ። ኣብ ተፋሲሉ ኣቲና ክንደይ ነገራት ኢኻ ትረክብ። ወላሁ ኣዕለም። ጀዛከላሁ ኸይረን። ብጣዕሚ ሙምትዕ ነይሩ ማለት እዩ። ኩላትኩም፣ ሸኽ ብርሃን ስዒድ፣ ከምኡ እውን ሸኽ ኣሕመድ ስዒድ፣ ከምኡ እውን ኡስታዛ ኸዲጃ ቡርሃን፣ ብጣዕሚ የመስግነኩም ማለት እዩ። ነዚ ዝገበርኩሞ ናይ ሎም መዓልቲ ኣስተምህሮ ኩሉ ተረዲእዎ ክኸውን ተስፋ ገብር። መዓኑ ብዙሕ ኣይገለጽናን ክንብል ንኽእል፣ ግን እቲ ክጠቕሞ ዝኽእል ነገራት ምናልባት ሒዙ ኸውን። እንሻኣላህ ካልኣይ ሳልሳይ መደባት እውን ኣለና፣ ነዚታት ክንሪኦ ኢና ብተፋሲል ማለት እዩ። ንኩላትኩም እንዳመስገንኩ፣ ከምኡ እውን ክቡራት ተኸታተልቲ ክሳብ ሕጂ ትከታተሉ ዘለኹም፣ ናይ ሎሚ በዚ ወዲእና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.